ቅዱስ አሐዱ አምላክ አሜን። ኣብ ሓዘነይ ኣብ ሓጎሰይ ብጽሕኒ ኣደ ጐይታይ ከም ቅዱሳን ሰላምታ ከቕርበልኪ ሓደ ንወድኺ ሓደ ንዓኺ ድንን ፍግም ኢለ ክሰግደልኪ ኣፍቅድለይ ፍቕረይ ክገልጸልኪ ጽንሃ ምዕረጊት ጸሎት ካብ ምድርን ሰማይ ሰንሰለት ቅዳሴ ዘብጽሑላ ኣቦታት ንስኺ ስለ ዘለኻ ኣብ ቅርዓት ያዕቆብ ዝረአየክ መሳልል ብምስላ መላእኽቲ ዝወርዱላ ዝድይቡላ ፍልይቲ ፍጥረት ትሕቲ ፈጣሪ መልእልተ ፍጡራን ንግሥቲ ምድሪ ማርያም ማርያም ዝብል ኣለዎ እንታይ ኣለዎ መዓር ኣለዎ በረኸት ኣለዎ ሃብቲ ኣለዎ ብስጋ ዘይኮነ ብነፍሲ ዝሓፍስዎ ኣብቲ ዳሕርያ ዓለም ዝዓጽድዎ መእመን እውን እንተኾነ እንተተጨነቐ እንተሓዘነ መኻን እውን ይኹን ውላድ ዝሰኣነ ሓፊሩ ይፈልጥን ንዓኺ ዝለመነ ኣብ በረኻ ዝነብር ባሕታዊ ልቡ መሊኡሉ ብኣኺ ዝጸዊ ፍቕርኺ ከም መዓር ጥዒሙ ክብርኺ ክገልጽ ንብዘሎ ብዓለሙ ዮሃንስ ኣፈወርቂ ክብርኺ ክነግር ጐይታ ካብቲ ዓለም ዝፈጠሮ ኣብ ማኅፀንኪ ምውላዱ መስተንክር ልዕሊ ኣእምሮ እዩ ተኣምር ኣብ ባህርያቆስ እውን ብቕዳሴ ጐሲዑ ልቡ ቃል ውዳሴ መሕደሪት ታቦት ሓደ ኣካል ካብ ቅድስ ሥላሴ ልበይ እውን ደልዩ ቃል ምስጋና ማርያመይ ጥዕምቲ ጨና ናይ ዓይነይ ብርሃን ናይ ልበይ ፋና ከም ቅዱስ ኤፍሬም ከመስግና ምጽለይ እንዶ ኣደ ጐይታይ ምጽለይ እንዶ ኣደ ጐይታ ካበይ ኮነለይ ክብል ከም ኤልሳቤጥ ልበይ ክኽፈታ ከም ኤልሳቤጥ ልሳነይ ክኽፈታ ልበይ ክሕጐስ ኣፈይ ብዕልልታ ምጽለይ እንዶ ማርያመይ በዓልቲ መጐስ ምጽለይ እንዶ ልበይ ክሕጐስ ምጽለይ እንዶ ዘመነይ ክምለስ ምጽለይ እንዶ ልበይ ክቕደስ ንዓኺ ዝብሎ ቃላት ዝውሕደኒ ኣፈይ ክኸፍት የብሉን መኽደኒ ክብርኺ ዓብዩ የብሉን መምዘኒ ዓብይ ኣሎ መስፈሪ የብለይን መዐቀኒ